ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ረቡዕ 3 ግንቦት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ዋና ጸሓፊ ሕቡራት ሃገራት ተቐቢሉ። ዘተ መንግስቲ ኢትዮጵያን ሰራዊት ናጽነት ኦሮሞን ብዘይምስምማዕ ተዛዚሙ። ንምሉእ ትግባረ ውዕል ፕሪቶርያ ዕቱብ ምክትታል የድሊ ክትብል ኣሜሪካ ገሊጻ። ኢትዮጵያ ኣሽሓት ሶማላውያን ወታደራት ኣሰልጢና። ዮርዳኖስን ኢራቕን ሶርያን ወታደራዊ ዝምድነአን የደንፍዓ። እስራኤል ኣብ ኣህጉራዊ መዕርፎ ነፈርቲ ሶርያ ደብዳብ ከም ዘካየደትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ዋና ጸሓፊ ሕቡራት ሃገራት ተቐቢሉ። ፕሬዚደንት ኢሳያስ ኣፈወርቂ ንኣመሓዳሪ ፕሮግራም ልምዓት ውድብ ሕቡራት ሃገራትን ፍሉይ ልኡኽ ዋና ጸሓፊ ውድብ ሃገራት ኣንቶኒዮ ጉተረሽን ሚኒስተር ኣክሺም ሺቴነር ትማሊ 2 ግንቦት ኣብ ቤት ጽሕፈቱ ተቐቢሉ ኣዘራሪቡ። ኣብቲ ርክብ ፕሬዚደንት ኢሳያስ ውድብ ሕቡራት ሃገራት ኣብ ኣፍሪቃ ሰላምን ርግኣትን ኣብ ምውሓስን ልምዓትን ኣብ ምድንፋዕን ኣድማዒ ተራ ክትጻወት ከም ዝግባእ ኣብሪሁ። ፕሬዚደንት ኢሳያስ ወሲኹ ውድብ ሕቡራት ሃገራት ኣድማዒ ተርኡ ብግቡእ ክጻወት ዝኽእል ከም ኢጋድ ዝኣመሰላ ዞባውያን ውድባት ንዝወስዶ ተበግሶ ቀዳምነት ብምሃብን ሓበራዊ ጻዕርን ብምድጋፍን ምዃኑ ገሊጹ። ሚስተር ሺቴይነር ብወገኑ ካብ ዋና ጸሓፊ ውድብ ሕቡራት ሃገራት ሒዝዎ ዝመጸ መልእኽቲ ንፕሬዚደንት ኢሳያስ ኣቕሪቡ። እቲ ፍሉይ ልኡኽ ኣብ መልእኽቱ ዋና ጸሓፊ ኣንቶኒዮ ጉተረሽ ሕቡራት ሃገራት ምስቲ ኣብ ኣገዳሲ ዞባ ተራ ዘለዋ ኤርትራ ዝበረኸ ምትሕብባር ከም ዘድሊ ብምብራህ ኤርትራ ንጥፈታታ ኣብ ኢጋድ ዳግም ንምጅማር ዝወሰደቶ ውሳነ ደጊፉ። ፕሬዚደንት ኢሳያስን ሚኒስተር ሺቴይነርን ብተወሳኺ ኣብ ጉዳይ ኣፍሪቃ፣ ምዕባለታት ዞባ ኣፍሪቃን ኩነታት ሱዳንን ዘተኮረ ሰፊሕ ምይይጥ ኣካይዶም። ንመደባት ልምዓት ብዝምልከት ፕሬዚደንት ኢሳያስ ኤርትራ ብሽርክነት ምስ ሕቡራት ሃገራት ንምምሕያሽ መነባብሮ ሓፋሽ ህዝቢ ቀዳምነት ከም እትህብ፣ ምውሓስ ዝስተ ማይ፣ ጸዓት፣ ትምህርትን ጥዕናን ድማ ዝዓበየ ኣቃልቦ ከም ዝወሃቦ ኣብሪሁ። ኣመሓዳሪ ፕሮግራም ልምዓት ውድብ ሕቡራት ሃገራትን ፍሉይ ልኡኽ ዋና ጸሓፊ ሕቡራት ሃገራት ኣንቶኒ ጉተረሽን ሚስተር ኣኪም ሺቴይነር ድማ ውድብ ሕቡራት ሃገራት ኣብዚ ናይ ኤርትራ ቀዳምነት ካብ ናይ ዝሓለፈ እዋን ዝዓበየ ምትሕግጋዝ ክግበር ድሌትን ቁርብነትን ከም ዘለዎ ኣረጋጊጹ። ኣብቲ ርክብ ሚኒስትር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ተረኺቦም ነይሮም። ዘተ መንግስቲ ኢትዮጵያን ሰራዊት ናጽነት ኦሮሞን ብዘይስምምዕ ተዛዚሙ። ኣብ መንጎ መንግስቲ ፌደራል ኢትዮጵያን ሰራዊት ናጽነት ኦሮሞን ኣብ ታንዛንያ ክካየድ ዝቐነየ ቀዳማይ መድረኽ ዘተ ሰላም ብዘይስምምዕ ተዛዚሙ። ነቲ ንዓመታት ኣብ ክልል ኦሮሚያ ክካየድ ዝጸንሐ ኲናት ሰላማዊ መፍትሒ ንምርካብ ካብ ዝሓለፈ ሰሉስ ኣትሒዘን ን9 መዓልታት ክካየድ ዝቐነየ ዘተ ኣብ ሓደ ሓደ ጉዳያት ኣብ ስምምዕ ክብጻሕ ከም ዘይተኻእለ ካብ ክልቲኦም ወገናት ዝተረኸበ ሓበሬታ የመልክት። እቲ ኣብ ሰሜን ምብራቕ ዛንዚባር ኣብ እትርከብ ኤምራልድ ሪዞርት ክካየድ ዝቐነየ ዘተ ሎሚ ረቡዕ 3 ግንቦት 2023 ከም ዝተዛዘመ መንግስቲ ፌደራልን ሰራዊት ናጽነት ኦሮሞን በብወገኖም ኣብ ዘውጽኦ መግለጺ ኣፍሊጦም። ክልቲኦም ወገናት ኣብቶም ዘይተሰማምዕሎም ጉዳያት ዝርዝር ሓበሬታ እኳ እንተዘይሃቡ፣ እዚ ብዓይነቱ ናይ መጀመርያ ምዃኑ ዝንገረሉ ዝርርብ ኣብ መብዛሕትኡ መዳያት ሃናጺ ምንባሩ ኣፍሊጦም። ሰራዊት ናጽነት ኦሮሞ ቀንዲ ኣብ ዝኾኑ ፖለቲካዊ ጉዳያት ምስምማዕ ኣይተኻእለን ዝብል መግለጺ ክህብ እንከሎ፣ መንግስቲ ፌደራል ብወገኑ ኣብዚ ቀዳማይ መድረኽ ዘተ ኣብ ሓደ ሓደ ጉዳያት ኣብ ስምምዕ ንምብጻሕ ኣይተኻእለን ኢሉ። ኣብቲ ብመንጎኝነት ኬንያን ኖርዌይን ክካየድ ዝጸንሐ ፈላሚ መድረኽ ዘተ ዝተላዕሉ ጉዳያት ስምምዕ ዝተበጽሓሎምን እቶም ቀንዲ ክረዳድኡ ዘይከኣሉ ጉዳያት ብዝርዝር ኣይተጠቕሱን። ኣብዚ ጉዳይ ሰራዊት ናጽነት ኦሮሞ ነቲ ዝጸንሐ ግጭት ፖለቲካዊ መዕለቢ ንክርከቦ ዘለዎ ቆራጽነት ገሊጹ ኣሎ። መንግስቲ ፌደራል ብወገኑ ብመሰረት ሕገ መንግስትን ኣብ ግብሪ ክስርሓሎም ዝጸንሐ መምርሒታትን እቲ ግጭት ብሰላም ንክፍታሕ ዘለዎ ጽኑዕ መርገጺ ኣረጋጊጹ። ኣብ መንጎ መንግስትን እቲ ጉጅለን ዝካየድ ቀጻሊ ዝርርብ ኣበይን መዓስን ከም ዝካየድ ዛጊት ኣይተፈልጠን። እዚ ካብ ክልቲኡ ወገናት ሸሽዱሽተ ልኡኻትን መንጎኛታትን ዝሓቖፈ ዘተ ብሰሉስ 25 ሚያዝያ ኣብታ ርእሰ ምምሕዳር ታንዛንያ ዝኾነት ዛንዚባር ጀሚሩ ኣብ መወዳእታ ዝሓለፈ ሰሙን ክውዳእን ተሓሲቡ እኳ እንተነበረ ንተወሳኺ መዓልታት ድሕሪ ምንውሑ እዩ ሎሚ ተዛዚሙ። ንመንግስቲ ኢትዮጵያ ብምውካል ኣማኻሪ ሃገራዊ ድሕነት ቀዳማይ ሚኒስተር ኣምባሳደር ሬድዋን ሁሴንን ሚኒስትር ፍትሒ ጌዲዮን ጢሞቴዎስን ከም ተላዘብቲ ተረኺቦም ምንባሮም ተፈሊጡ። እቶም ክልተ ልኡኻት ኣባላት ናይቲ ኣብ ትግራይ ዝተወልዐ ኲናት ንምፍታሕ ንፌደራል መንግስቲ ወኪሎም ምስቲ ምስ ህወሓት ዝተዘራረበ ጉጅለ ልኡኽ ምንባሮም ዝዝከር እዩ። ብወገን ሰራዊት ናጽነት ኦሮሞ ኣብ ጆርጂያ ስቴት ዩኒቨርሲቲ መምህርን ምሁር ታሪኽን ፕሮፌሰር መሓመድ ሓሰን፣ ሓደ ካብ መስረትቲ ግንባር ናጽነት ኦሮሞ ኦነግ ንሓያሎ ዓመታት ኣብ መሪሕነት ዝነበረን ጣሃ ኣብዲ፣ ከምኡውን ዋና ኣማኻሪ ናይቲ ኣዛዚ ሰራዊት ዝኾነ ጄሪኛ ጉደታ ይርከብዎም። ሻድሻይ ወርሑ ንዘቑጸረ ስምምዕ ፕሪቶርያ መንግስትን ህወሓትን ምኽንያት ብምግባር ትማሊ ዝወጸ መግለጺ ክፍሊ ወጻኢ ኣሜሪካ፣ እቲ ኣብ ሰሜን ኢትዮጵያ ዝተገብረ ዕዉት መስርሕ ሰላም ኣብ ክልል ኦሮምያ ሰላም ንምምጻእ በሪ ምኽፋቱ ብምጥቃስ፣ ነቲ ኣብ መንጎ መንግስትን ሰራዊት ናጽነት ኦሮሞን ተጀሚሩ ንዘሎ ልዝብ ኣድናቖቱ ምግላጹ ይፍለጥ። ክልቲኦም ወገናት ብኹሉ ተቐባልነት ክህልዎ ኣብ ዝኽእል ስምምዕ ንኽበጽሑ ብቑዕ ልቦና ክላዘቡ ኣሜሪካ ከም እተተባብዕ እውን እቲ መግለጺ ኣመልኪቱ እዩ። ንምሉእ ትግባረ ውዕል ፕሪቶርያ ዕቱብ ምክትታል የድሊ ክትብል ኣሜሪካ ገሊጻ። ኣሜሪካ ነቲ ኣብ ፕሪቶርያ ደቡብ ኣፍሪቃ ብ2 ሕዳር 2022 ዝተበጽሐ ስምምዕ መንግስቲ ፌደራል ንመራሕቲ ህወሓትን ሻድሻይ ወርሑ ንምዝካር ብመንገዲ ክፍሊ ወጻኢ ጉዳያት መግለጺ ኣውጺኣ። እቲ መግለጺ ኣድማዒ ዝኾነ መስርሕ ምፍታሕ ዕጥቅን ምስኡ ዝዛመዱ ስርሓትን ንዝፍጸሙ ዕቱብ ምክትታል ንክግበር ተወሰኽቲ ተቖጻጸርቲ ክዋፈሩ ከም ዝግባእን ነቲ ስምምዕ ጠቒሱ ብምምልካት፣ እቲ መግለጺ ኣድማዒ ዝኾነ መስርሕ ምፍታሕ ዕጥቅን ምስኡ ዝዛመዱ ስርሓትን ንክፍጽሙ ዕቱብ ምክትታል ንክግበር ተወሰኽቲ ተቖጻጸርቲ ክዋፈሩ ከም ዝግባእን ነቲ ስምምዕ ጠቒሱ ብምልኣት ክትግበሩ ይግባእ ዝበሎም ነጥብታት ኣመልኪቱ። በዚ መሰረት ድሕነት ሰላማውያን ሰባት ምርግጋጽን ውጽኢታዊ ዝኾነ መስርሕ ምፍታሕ ዕጥቂ ምክያድን ከምኡውን ዕጡቓት ምጥያስን ናብ ሕብረተሰቦም ዝምለስሉ መስርሕ ዝከታተል ተቖጻጻሪ ኣካል ክዋፈርን ስምምዕ ዝተበጽሓሎም ነጥብታት መዕለቢ ክግበረሎምን ኣሜሪካ ሓቲታ። ምስዚ ኣተሓሒዙ እቲ መግለጺ፣ ወታደራት ኤርትራን ካብ ሰራዊት መንግስቲ ፌደራል ወጻኢ ዝኾኑ ሓይልታትን ካብ ትግራይ ሙሉእ ብሙሉእ ከም ዝወጹ ምግባርን ከምኡውን ግህሰት ሰብኣዊ መሰላት ንዝፈጸሙን ኣብ ከምኡ ዝበለ ተግባራት ዝተሳተፉን ወገናት ተሓተትቲ ምግባርን ዘጠቓልል ቅቡል መሰጋገሪ ፍትሒ ምርግጋጽ ንሰሜን ኢትዮጵያ ወሳኒ ምዕራፍ ምዃኑ እቲ ክፍሊ ጉዳያት ወጻኢ ኣዘኻኺሩ። እቲ ኣብ መንጎ መንግስቲ ኢትዮጵያን ህወሓትን ዝተበጽሐ ስምምዕ፣ ዘይኣባላት ሓይሊ ምክልኻል ኢትዮጵያን ሓይልታት ወጻእን ካብ ትግራይ ክወጹን ሓይልታት ትግራይ ድማ ዕጥቂ ክፈትሑን ዘገድድ ምዃኑ ይፍለጥ። ንሻድሻይ ወርሒ ስምምዕ ፕሪቶርያ ዝዘከረ መግለጺ ቤት ጽሕፈት ጉዳያት ወጻኢ ኣሜሪካ፣ ብመሰረት እቲ ስምምዕ ሓያሎ እወታዊ ምዕባለታት ከም ዝተራእዩ ከኣ ኣፍልጦ ሂቡ። ብሰንኪ እቲ ኲናት ኣብ ትግራይ ተቋሪጹ ዝነበረ መሰረታዊ ኣገልግሎታት ከም ዝጅምር ምግባር፣ ሰብኣዊ ረድኤት ብዘይገደብ ክቐርብ ምኽኣሉ፣ ሓይልታት ህወሓት ከበድቲ ኣጽዋር ምፍትሖም፣ ምፍታሕ እሱራት፣ ኩሉ ዝሓቖፈ መስርሕ መሰጋገሪ ፍትሒ ምጅማሩ፣ ከምኡውን ምቋም ግዝያዊ ምምሕዳር ትግራይ ዝኣመሰሉ ስርሓት ጠቒሶም ኣለዉ። እዚ እናኾነ ግን፣ ትካል ምግቢ ሕቡራት ሃገራት ኣብ ክልል ትግራይ ከቕርቦ ዝጸንሐ ሓገዝ ብሰንኪ ዝተራእየ ስርቅን ምጥፍፋእን ንግዚኡ ከም ዘቋረጾ ይፍለጥ። መግለጺ ክፍሊ ወጻኢ ኣሜሪካ ወሲኹ፣ እቲ ኣብ ሰሜን ኢትዮጵያ ዝተገበረ ዕዉት መስርሕ ሰላም ኣብ ክልል ኦሮምያ ሰላም ንምምጻእ በሪ ምኽፋቱ ብምጥቃስ፣ ነቲ ኣብ መንጎ መንግስቲ ሰራዊት ናጽነት ኦሮሞን ተጀሚሩ ዘሎ ልዝብ ኣድናቖቱ ገሊጹ። ኢትዮጵያ ኣሽሓት ሶማልያውያን ወታደራት ኣሰልጢና። ኣብ ኢትዮጵያ ክስልጥኑ ዝጸንሑ ወታደራት ሶማል ታዕሊሞም ከም ዝዛዘሙ ተገሊጹ። መንግስቲ ሶማል ብመንገዲ ኣገልግሎት ዜናኡ ኣብ ዘቕረቦ ጸብጻብ፣ እቶም ወታደራት ብ29 ሚያዝያ ታዕሊሞም ከም ዝወድኡ ኣፍሊጡ። እንተኾነ፣ ብዝሒ ናይቶም ተዓላሞ ኣይተጠቕሰን። ካብ መጀመርያ ወርሒ መጋቢት ኣትሒዙ እውን ተወሰኽቲ ኣስታት 3000 ሶማልያውያን ኣብ ኤርትራ ወታደራዊ ስልጠና ይወስዱ ምህላዎም መርበብ ሓበሬታ ጋረወ ኣረጋጊጹ። ካብ 2019 ኣትሒዞም ኣብ ኤርትራ ዝተዓለሙ ሶማላውያን ናብ ዓዶም ከይተመለሱ ንኣስታት 3 ዓመታት ድሕሪ ምጽናሕ፣ ኣብ መወዳእታ 2022 ከም ዝተፋነዉ ዝዝከር እዩ። ኣንጻር ኣልሸባብ ሙሉእ ኲናት ኣዊጁ ዘሎ መንግስቲ ሶማል፣ ኣብ ኡጋንዳ፣ ግብጺ፣ ጅቡቲን ኣሽሓት ወታደራት ኣብ ምስልጣን ይርከብ። እቲ መንግስቲ ልዕሊ 20,000 ወታደራት ብምስልጣን፣ ኣብ መወዳእታ 2024 ተልእኾኡ ክዛዝም ትጽቢት ንዝግበረሉ ዓቃብ ሰላም ሰራዊት ሕብረት ኣፍሪቃ ንምትካእ መዲቡ ይርከብ። ዮርዳኖስ፣ ዒራቕን ሶርያን ወታደራዊ ዝምድነአን የደንፍዓ። ሚኒስትራት ጉዳያት ወጻኢ ዮርዳኖስ፣ ዒራቕን ሱርያን ጸጥታውን ወታደራውን ዝምድና ሰለስቲአን ሃገራት ንምድንፋዕ ከም ዝተሰማምዓ ማዕከናት ዜና ዓለም ኣቃሊሐን። እቶም ሚኒስትራት ዝሓለፈ ሶኒ ኣብ ዓማን ርእሰ ከተማ ዮርዳኖስ ኣብ ዝተራኸባሉ ሰለስቲአን ሃገራት ኣብ ምግታእ ሽበራውያን ሓይልታትን ንግዲ ዕጸ ፋርስን እውን ሓቢረን ንምስራሕ ከም እተሰማምዑ ተሓቢሩ። እቶም ሚኒስትርታት ኣብ ርክቦም ብተወሳኺ ስዑዲ ዓረብ፣ ግብጺ፣ ዒራቕን ዮርዳኖስን ካብ 2011 ኣትሒዘን ምስ ሶርያ በቲኸንኦ ዝጸንሓ ዲፕሎማስያዊ ዝምድና ናብ ንቡር ንምምላስን ሶርያ ናብ ሃገራት ዓረብ ንምጽንባርን ኣብ ዝኽእል ኣጀንዳ እውን ከም እተዘራረቡ ተገሊጹ። ሰለስቲአን ሃገራት ተሰማሚዐናሉ ዘለዋ ወታደራውን ጸጥታውን ምትሕግጋዝ ንዲፕሎማስያውን ቁጠባውን ዝምድንአን ኣብ ምድንፋዕ እውን እወታዊ ተራ ከም ዝህልዎ ተዓዘብቲ ኣመልኪቶም። ፕሬዚደንት ሶርያ ባሻር ኣልኣሳድ ዝመጽእ 19 ግንቦት ኣብ ስዑዲ ዓረብ ኣብ ዝካየድ ዓመታዊ ዋዕላ መራሕቲ ማሕበራት ሃገራት ዓረብ ክሳተፍ ዓቢ ትጽቢት ከም ዘሎ ዝተፈላለዩ ወገናት ይሕብሩ። እስራኤል ኣብ ኣህጉራዊ መዕርፎ ነፈርቲ ሶርያ ደብዲባ። እስራኤል ኣብ ኣህጉራዊ መዕርፎ ነፈርቲ ሶርያ ናብ ትማሊ ሰሉስ ዘውግሕ ለይቲ ናይ ነፈርቲ ደብዳብ ከም ዘካየደት ከም ሳዕቤኑ ድማ ከቢድ ንዋታዊ ዕንወት ከም ዝወረደ ተገሊጹ። በቲ መጥቃዕቲ ሓደ ወታደር ሶርያ ከም እተቐተለን ክልተ ሰላማውያን ሰባት ዝርከቦም ካልኦት ሓሙሽተ ወታደራት ከም ዝቖሰሉን ዝጠቐሰ ሰብ መዚ እታ ሃገር፣ እቲ መዕርፎ ነፈርቲ እውን ካብ ስራሕ ወጻኢ ኮይኑ ከም ዘሎ ሓቢሮም። ነቲ መጥቃዕቲ ብትሪ ዝኾነነ መንግስቲ ሶርያ፣ እስራኤል ከቢድ ዋጋ ክትከፍለሉ ምዃና ኣጠንቂቑ ኣሎ። እስራኤል ነቲ መጥቃዕቲ ኣመልኪታ ዛጊት ዝሃበቶ ዝኾነ መግለጺ ከም ዘየሎን ጸብጻባት ዝሕብሩ። እስራኤል ኣብ ልዕሊ ሲቪላዊ ዒላማታት ሶርያ፣ ብቐንዱ ድማ ኣብ ልዕሊ ኣህጉራዊ መዕርፎ ነፈርቲ ኣሌፓ ተደጋጋሚ መጥቃዕቲ ክተካይድ ከም ዝጸንሐት ዝጠቕሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድኡ። ኣህጉራዊ መዕርፎ ነፈርቲ ኣሌፓ ኣብ ዝሓለፈ ወርሒ ለካቲት ኣብ ሶርያን ቱርክን ከቢድ ምንቅጥቃጥ ምድሪ ድሕሪ ምኽሳቱ፣ ከም ቀንዲ መተሓላለፊ ሰብኣዊ ሓገዛት ኮይኑ ከገልግል ምጽንሑ ይፍለጥ። እዚ ብእስራኤል ዝፍጸም ዘሎ ተደጋጋሚ መጥቃዕትታት ነቲ ኣብ ሶርያ ተፈጢሩ ዘሎ ኩሉ መዳያዊ ቅልውላው መሊሱ የጋድዶ ከም ዘሎ ናይ ቀረባ ተዓዘብቲ የመላኽቱ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።